ኣብዚኣ ብሉጻት ሰባት ኣብ ሓንቲ ግዜ ብሓንቲ ሞርታር ሓሙሽተ ሰብ ከፊልና። ኣስቴር ዮሃንስ፣ ለተብርሃን፣ ተስፋይ የሴፍ፣ ንጉሴ ሃይለ፣ ወዲ ሃይለ ዝብልዎ፣ ሳልሕ ዝብልዎ ሰባት ኣብ ሓንቲ ቋሕ ሰብ እየ ዝብለካ ዘለኹ ከፊልና። ማይ ዕዳጋ ከምቲ ኩሉ ሰብ ዝፈልጦ ቃሊዕ እዩ። ጸላኢ ከኣ ብረቱ ኣበይ ይዓልብ ኣሎ እንዳረኣየ እዩ ዝትኩስ። መሬት ኣብ ምብርሁ ክፍለ ሰራዊት 70 ነዚ ካልኣይ መከላኸሊ መስመር ጠሓሒሱ ብደብዳብ መዳፍዓትን ታንክታትን ተሰንዩ ናብቲ ጸላኢ ዘይድፈር ዝብሎ ዝነበረ ዕርድታት ፈርቶ፣ ማይ ሑጻ፣ ዓዲ ንፋስ ከምኡውን ደብርን ጎደይትን ብምጽጋዕ ሳዕ 6:45 ካብ ዓዲ ንፋስ ንጸጋም ዝነበረ ዕርድታት ደማሲሱ ናብ ማይ ዕዳጋ ተቐልቀለ። ብወገን ማይ ውሻጠ ዝኣተዋ ኣሃዱታት ድማ ካብ ደብሪ ብፁዕ ኣምላኽን ጎደይትን ጸራሪጉ ንፎርቶ ማይ ሑጻ ብምብራቕ ገዲፉ ንቕድሚት ተወርወረ። ብጎደይቲ ኢና ኣቲና ንሕና ሕጂ ብማይ ውሻጠ ጌርና ብጎደይቲ ጌርና ንውጡሕ ብጸጋም ኢና ኣቲና ከምዚ ኢልና። እዚ ዝገልጽዎ ዝወዓሉ ኩሉ ንሳቶም እዮም እንታሽሙ ክገብሩ ዝወዓሉ እንዳ 71 እዮም የማንና ነይሮም። ኣብቲ ቦታ እቲ ሕጂ ብፍላይ ኣብ ውጡሕ ምስ መጻእና ስጋብ ክሊ ዓውታ ኩሉ እቲ ዓረይቲ እምኒ ካብ ብጥይት ዝህረም በቲ እምኒ ዝህረም ሰብ እዩ ዝበዝሕ ነይሩ። ምኽንያቱ እቲ እምኒ ደብዳብ መጽእ እምኒ ኩሉ ጥይት ኮይኑ እዩ ዝውንጨፍ። ንሕና ሓንቲ ሓይሊ ካብ ማይ ውሻጠ ንሸነኽ ጸጋም ናብቲ በታ ናይ ፈለስቲ ብኣቢላ ተኺላ ንጎደይቲ ክትሰግር፣ ሓንቲ ሓይሊ ብጽርግያ ተኺላ ንሩባ ማይ ዕዳጋ ክትስንጥቕ፣ ሓንቲ ሓይሊ ካብኡ ንሸነኽ የማን ምስ ናይ ማይ ሕጻ ዝተኣሳሰር ተረተር ኣሎ። በዚኣ ክተጥቅዕ ነጥቅዕ ንኸይድ ማለት እዩ። ንግሆ ኣይ ብዙሕ ኣየጽንሓናን። እታ ቀዳማይ ድፋዕ ሓንሳእ ተተኺሰናና፣ ድሓር ግን እግሪ እግረን ስለ ዝኸድና ዕድል ረኺብና ምስ በጻሕና ናይ መን እዩ ደንጉየና ሕጂ ናይ ዓዲ ብሕጹን ዝነበረ ሓይሊ። ምኽንያቱ ብንዮ ነዊሕ እዩ። ንጎደይቲ ጥቂዖም ቢሎም ንመን ኢኻ ትብሎ ክኸዱ እቲ ግዜ ንባዕሉ ነዊሕ ስለ ዝነበረ መወዳእታ ጽርግያ ከዓ ሓንቲ እያ። እቲ ዝነበረ ሓይሊ ታንክታቱን ገለመሊኡን ጠሓሒሹ ተኺሉ በዛ ናይ ማይ ሕጻ ንማይ ዕዳጋ እዩ ዝጽንበር። ኩርባርያ እዩ እቲ መደብ ነይሩ። ብሓፈሽኡ ግን ንኩርባርያ ክንዲ ክንሰጋገር ንፍትን በዚ ውጡሕ ልክዕ ዕለት 7 ንውጡሕ ኣብሉ ተባሂልና። ኣብ ውጡሕ ከይድና፣ ኣብ ውጡሕ ቀኒና። ብፍላይ ካብ ዕለት 9 እስካዕ 12 ኣብቲ ኣኻውሕ እቲ ዝኸበደ፣ ዝበዝሐ ናይ ሞርታር ደብዳብ ኣብ ልዕሌና እዩ ዝወርድ ነይሩ። ሓደ ድፋዕ ዝበሃል የብልናን። ብዓቢኡ ኸዓ ክትጽበ ዘለዎ ጸገም ሽግር እዩ። ብየማን ከዓ እንዳ 16 ጸገማት ኣጋጢሞም ነይሩ። ሕጂ ብኡ ጠሓሒስና ንጨጓሮ ገጽካ ንምኻድ እዩ እቲ ሓሳብ ነይሩ። ግን ክኸውን ኣይከኣልን። ኣብ ውጡሕ ዝነበረ ስርሒትና ከቢድ እዩ። ኣብቲ ዓቕሚ ሰብ ወይ ከዓ ኣብቲ ሰብና ብሓፈሽኡ ሓደ ጋንታ ተሪፍና ከለና ከም ምሉእ በጠለን ገይርና ኢና ንራኸብ። እዚ ሽዑ ዝመፀልካ ጥበብ ብዙሕ እዩ። ኩለን ዓይነት፣ ኩለን ረድኤታትና ከም ዝራኸባ ኢና ንገብረን። ኣብ ውጡሕ እንዳ 20 ከለና መግለጺ ይብሉ፣ ምስ ባህሪ ኢና ንበኣስ ነርና። ሕጂ እንታይ ነይሩ መስለካ? ካልእ ምስቲ ጽንዓት ዝኸይድ ሰለስተ ለይቲ፣ ሰለስተ መዓልቲ መጋባ ይመጽእ ተእትዎ፣ ምልክት መጽእ ከምቲ ናይ በዓል ቀላብ ተእትዎ፣ ካልእ መጽእ ተእትዎ። ክሳብ ሳልስቲ እንጌራ ወይ ምግብና ዘይበልዓ ኣሃዱታት ነይረን። ምኽንያቱ ደድ መጸ ኣብ ድፋዕ ጥራይ ኢኻ ተእትዎ። ወዲ ዲጎልሲ ሓንቲ ክገብር ኣይክእልን እየ፣ ሻምናይ ርእሲ ኣለኹ ዝበለሉ እዋን ነይሩ። ሕጂ እዚ ይኹን እምበር ቦታ ስለ ዘይገደፍና፣ ጽንዓት ናይ ሰራዊት ክሳብ ክንደየናይ ወሳኒ ስለ ዝኾነ፣ ዘዝመጸ እውን ቦታ ይሕዝ ስለ ዝነበረ፣ እዚ ናይ ብሓቂ እቲ ንህዝቢ ኤርትራ ብዓወት ዘብጽሖ ጽንዓት ናይ ተጋደልቲ እዩ። ስጋዕ ዕለት 12 ሰም ኢልና ተደብዲብና። ሰም ኢልና ተቐቢልናዮ ደብዳብ። ሰዓት 8:45 ገዛእቲ ቦታታት ፈርቶ፣ ማይ ሑጻ፣ ጎደይቲ ኣብ ቁጽጽር ህዝባዊ ሰራዊት ሓርነት ኤርትራ ኣትዩ። ኣብኡ ዝነበራ ታንክታት ሃዲመን ከምልጣ ከለዋ፣ ክልተ ናይ 76 ሚሊ ሜተር መዳፍዕ ኣብኡ ተኸዚኑ ዝነበረ ተተኮስትን ኣጽዋርን ተማሪኹ። ኣብ ግንባር ሓሊቦ ተሰሊፉ ዝነበረ ተረፍ ሰራዊት ክሃድም ፈቲኑ፣ እንተኾነ በተን ድሮ ንጎደይትን ፈርቶ ሰጊረን ዝነበራ ኣሃዱታት ክፍለ ሰራዊት 70 ኣብ መጻወድያ ኣትዩ ተዳቒቑ። ንጎደይቲ ኣቲና ብጸጋም፣ እዚ ሕጂ ብጸጋም ዳርጋ እቲ ጉዕዞ እዩ ሓይልና ነይሩ፣ እቲ ውግእ ፍኹስ ዝበለ የማና። እቲ ከቢድ ውግእ ኣብ ፎርቶ እዩ ነይሩ፣ ኣብ የማንና ዝነበራ በጦኒታትና። ደሓር ግን ኣብ ድፋዕ ናይ ክሊ ዓውታ ምስ መጻእና እቲ ምረት መጺኡ። ሕጂ እቲ ኩነታት ንሕና ብየማን፣ እንዳ ክልተ ብማእከል፣ ሰለስተ ብጸጋም ኮይንና ኢና ድፋዕ ናይ ክሊ ዓውታ ኣብ ክርክር ኣቲና። ጸጋም ጫፍ ስለ ዝኾነ መጥቃዕትና፣ ጸጋምና እንዳ ባዶ ሸውዓተ እዮም። ጸጋም ጫፍ ካብ ክፍለ ሰራዊትና ግን ስለ ዝነበርና፣ በዛ እንዳ ኖራ ናይ ቀርጸ ቀምጠ ብኡ ኢና መጥቃዕቲ ጀሚርና። ኣብቲ መጀመርያ ትርር ኢሉ እዩ። ዓቐብ ንዲብ ስለ ዝነበርና፣ ጸላኢ ዋላ ከቢድ ዓቕሚ ኣይንበሮ። ብየማን እውን እንዳ 71 ሰሊኾም ኣትዮም ኣፍሪሶሞ ስለ ዝነበሩ፣ ግን ትርር ኢልና ኣብቲ መጀመርያ፣ ብፍላይ ከኣ ዝባን ጎደይቲ ምስ ተቐልቀልና ክብድ በለ ኲናት ነይሩ። ኣብ ጎደይቲ ምስ በጻሕና እውን ብተመሳሳሊ መንገዲ እቲ ኲናት ከምኡ እዩ ነይሩ። ጸጋም ናይ ልዕሊ ዓዲ ምሕጹን ዘሎ ህረት ዝብሎ ዋላ እሱ እውን እንዳ ሓደ ንዕኡ ምስ ኣፍረሱ ጸላኢ ሃደሽ ኢሉ እዩ ንታሕቲ ከይዱ። ግን ትም ኢሉ ከኣ ተኸብኪቡ ይከደን። እቲ ኲናት ኣብ መወዳእታ እቲ ምረቱ ኣብ በዓል ክሊ ዓውታ ምስ በጻሕና እዩ። ዓበይቲ ካውሕ እዮም፣ ጸላኢ ሒዝዎ ነይሩ፣ ብጥይት እውን ኣይተዋጋእናን ጸላኢ። ኩሉ እቲ ውግእ ብሞርታር እዩ ነይሩ። ኣብዚ ክልተ ግዜ ጸላኢ ንቦታና ከፍርሶ ፈቲኑ፣ ኣፍሪሱ እውን። ከም ምምራር ብማዕዶ ኮይንና ክንሪኦ ከለና፣ ከምቲ ናይ ውጡሕ ኣይኮነን። እታ ናይ ክሊ ዓውታ በራኽ ቦታ፣ ኣዝዩ ጽዕጹዕ ኲናት ነይሩ። ብዙሓት ጀጋኑ ኸኣ ተኸፊሎም እዮም። ኣብ ክሊ ዓውታ ንፉዓት ሰባት ኢና ከፊልና። እቲ ምረት ናይቲ ውግእ እቲ ኩርኳሕ እዩ፣ እቲ ከውሒ እዩ። ቀጻሊ ተኹሲ እዩ ከኣ ነይሩ፣ ቀጻሊ። ኣብዚ ግን እንታይ ሓይሊ ነይርና መሲልካ? ተን ከቢድ ብረት ናህና፣ ተን ጋንታት ግደፎ፣ እቲ ከቢድ ብረት በጠለኒ ብርጌድ ግደፎ። ተን በጠኒታትና ኩለን ከባቢ 70 ዓቕሚ ሰብ ነይርወን፣ ክልተ ዶሽካ፣ ሓደ ቢተን ሒዘን ነይረን። ነቲ ድፋዕ ብአን ጥራሕ ስለ ዝዓጸናዮ፣ እቲ ናህሪ ናይ ጸላኢ ዳርጋ ዘፍ ኢሉ። ገለ ኣሃዱታት ክፍለ ሰራዊት 70 ንዓዲ ንፋስ ሓሊፈን ማይ ዕዳጋ ረጊጸን ናብ ውጡሕ ሰንጢቐን ኣትየን ነይረን። ካብ ጎደይቲ ንደቡብ ደቡባዊ ምዕራብን ዝርከብ ሰፋሕቲ ዝባውንቲ ክሳብ ገማግም ዓዲ ጎልጎል ተደረር ዓዲ ዓግማይ ብርጌድ 112 ዝዓስከረሉ ጽኑዕ መዛግብ ዝነበሮ እንተላይ ናይ ታንክታትን ረሻሻትን ዝዓረደሉ ህዝባዊ ሰራዊት ሓርነት ኤርትራ እናኸበበን እናቖረጸን እናጨፍለቐን ነቲ ቦታ ተቖጻጺርዎ። ካብዚ ዝተረፈ ጸላኢ ካብ ጎደይቲ ንምዕራብ ኣብ ትርከብ ሰለስተ ታንክታት ዙ 23 ዝጸዓነት መኪናን ዝነበርኣ ዝባን ዓዲ ጎልጎል ዝተባህለ ጽዕንቲ ዕርዲ ተኣኪቡ ናይ መወዳእታ ፈተነ ናይ ምክልኻል ገይሩ። ኣሃዱታት ህዝባዊ ሰራዊት ዳግም ተወዲቡ ሰዓት 12:30 ነተን ታንክታት ዙ 23 ዝጸዓነት መኪናን ብጸረ ታንኪ ብረት ሃሪሞም ምስ ኣቃጸልወን ጸላኢ ሃዲሙ ተዘርወ። ህዝባዊ ሰራዊት ንቕድሚት ብምስጓም ምስቲ ሰዓት 10:30 ንውጥሕ ብድሕሪኡ ገይሩ ዝነበረ ህዝባዊ ሰራዊት ተመዓራረየ። ኣብታ ናኻጉሕ ምስ ሓዝና ናይ ውጥሕ ጸላኢ ሞርታር ገይሩ ከም ሕሱም ጀብጂሹና። ኣብኡ ብዙሕ መስዋእቲ ከፊልና፣ ልዕሊ 15 ከፊልና። ካብቲ ኣሃዱ እምበኣር ኣይዋፀናን ኢልና ሽዑ ናበይ ወሪድና ማለት እዩ? ናብቲ ቅድሚት ሑፃ ዘለዎ ኣብኣ ንሓድር። ድሕሪ እዚኣ ንግሆ ክትሃጅሙ ኢኹም፣ ክትቅፅሉ ኢኹም ንበሃል። ሕጂ ኣነ ካብ እንዳ ሰለስተ ኣለኹ ማለት እዩ። ጓል መሓርን ቀሽን ከዓ ነናቶም ሓይሊ ሒዞም ብሸነኽ የማን ኣለዉ። ብማይ ውሻጠ ድማ ቦፀሎን ሓደ ኣለዎ ማለት እዩ። ንጉራዕ ገጾም ምስተን ካልእ ኣሃዱታት ዝተኣሰሩ። ጸላኢ ተዳልዩ ስለ ዝሓደረ ንግሆ ክንሃጅሞ ምስ ፈተና ከም ሕሱም ረሽራሽ ሓንሳብ ናይሎን ሓልፈካ፣ ሓንሳብ እዚ ሓልፈካ፣ ሓንሳብ እዚ ሓልፈካ። ንሕና ኣንፈትና ከምዚ ኢሉ እንዳ ኣሜሪካ ዝነበረ ጸላኢ ኣዝዩ ስለ ዝጸፍዓና ከምዚኣ ጌርና በብቑሩብ በብቑሩብ ኣይፍለጠናን ንዓና። ምክንያቱ ውፅኢት እዩ፣ ናይ ባህሪ ከ ኣለና። ዳህፀውና ንማይ ዕዳጋ ገጽና ኢና ንኸይድ። እቲ ኲናት ሸቢቡ ናበይ ወሲድና? ንውጥሕ ኣስጊርና ማለት እዩ። እንዳ ክልተ ጥቕልል ኣቢሉስ ንውጥሕ ኣስጊርና። ንውጥሕ ስለ ዘስገረና ኣብ ውጥሕ ሓዲርና በቃ። ኣብኡ ሓዲርና ንጽብሒቱ ክቕጽል እዩ ተባሂሉ እቲ ኲናት። ብሓር ንሕና እንዳ ክልተ እዚ እንዳ እቲ ጎልጎል ናይ ማይ ዕዳጋ እንዳ ኣሜሪካ ብምልኡ እንዳ ሰለስተ ከዓ ብሸነኽ ውጡሕ ጽግዕ ኢሎም፣ እንዳ ሓደ ከዓ ብኣረጊት ማይ ዕዳጋ ንቅድሚ ገጾም ንጉራዕ ተጸጊዖም ክኸዱ እዩ እቲ ፕሮግራም ተዋሂቡ። ሽዑ እዘን ናይ ማይ ዕዳጋ ዘላ ጽርግያ ኣብኣ ምስ ተንፈስ ረኺብና ኣብኣ ጽግዕ ምስ በልና ኣንፈትና ንርኢ። ኣንፈትና ምስ ረኣና እምበኣር እንዳ ኣሜሪካ ገጽና ንጽጋዕ። እዚ መንደቕ ኣለዎ እቲ እንዳ ኣሜሪካ ናይ ቀደም። እቲ መዕርፎ ነፈርቲ ነበረ። ኣነ ብሸነኽ ጸጋም፣ ቀሽን ጓል መሓርን ብሸነኽ የማን ኣብኣ ንጽጋዕ። ክሳብ ሰዓት 10፣ 11 ንጸላኢ ንከራኸር። ሕጂ ክልተ ታንኪ ንዓና ክስዕባ ኢለን ንመጻ። ጎልጎል ስለ ዝኾነ ክልቲኤን ንህረማ። ሰዓት 10፣ 11 ክኸውን መቸም እቲ ኩነታት ናይ በዓል ጉራዕ ይቕየር፣ እንዳተቐየረ እንዳተቐየረ መጽእ። ኣነ ሕጂ ምስ ዝበጸሉኒ ኢኻ፣ ምስ ዝበጸሉ ናትና ኸኣ ምፍንታት ኣለኒ። ኣዝዩ ናይ 1 ኪሎ ሜትር ገለመለሲ ምስ ኣሃዱ እውን ኣይራኸብን እየ። ጎልጎል ኮይኑ። ሕጂ ጸላኢ ብጽርግያ እዩ ዝሓልፈኒ ማለት እዩ። ሰዓት 11 ገለመለ ኣንሳሕቡ ይበሃል። ጸላኢ ቀልጢፉ ክሓልፍ ኢሉ ፈቲኑ፣ ዳርጋ እተን ክልተ ታንክታት ርግጽ ኣቢለናና ሓሊፈን ንማይ ዕዳጋ ገጸን። እታ ሓንቲ ታንኪ ኣብታ ታሕቲ ኣትሪፍናያ። ሽዑ እቲ ንሕና በዚ ምስ ቆረጽናዮ፣ እቲ ብምሉእ ጸላኢ ናበይ ፈሲሱ? እንዳ ሰለስተ 71 ፈሲሱ ማለት እዩ። ንምዕራብ እዩ ፈሲሱ። ኬና ኬና ምስ ኣተና፣ ኣብቲ ናይ ማይ ዕዳጋ እንዳ ኣሜሪካ ንብሎ መንደቕ ዝነበረ፣ ስውኣት ነይሮምና፣ ውግኣት ነይሮምና፣ ክነልዕሎም እናገደፍና እዮም ንቕጽል። ደሓር እንታይ ነይሩ? ኣብኡ ምስ በጻሕና፣ ጨዓይ ይሓተና ማለት እዩ። ክትቅጽሉ ትኽእሉ ዲኹም? ይብለና። ዋእ፣ እንተዘይንቕጽል እባ ምሓሸ ንብሎ። ስለምንታይ? ይብለና። ምኽንያቱ ታንክታት ትርእየን ኣለኻ። እዚ ኣብዚ ፊትና ሲ ኩለን ታንክታት ተረግሪገን ኣለዋ። ጎልጎል ከኣ እዩ። ሕጂ በዚ ምቕጻልና ውጽኢት ስለ ዘይርከቦ፣ ናብዚ ጸጋም ዘሎ ናይ በዓል ውጡሕ ኣኻውሕ ናብኡ ተደሪብና እንተነጥቅዕስ ገለ ውጽኢት መምጻና። ካብ ብጎልጎል ዋላ ሓንቲ ነገር ዘይብሉ ናብ ኣፍ ታንክታት ንኣቱ፣ በቲ ኣኻውሕ ጌርና ነተን ታንክታት ሲ ተጠዊና ተመኹሊና እንተንኣቱ ዝሓሸ ውጽኢት ምሃለዎ ንብሎ። ደሓን ኣብ ዘለኹሞ ደው በሉ ይብለና። ደው ንብል። ኣማሲኡ ግን እንታይ ይኸውን? ብወገን ጉራዕ ዝነበረ ድፋዓትና ንድሕሪት ስለ ዝተመልሰ፣ ስለ ዘዝለቐ፣ ሓንቲ ቦጦሎኒ ምስኡ ለጊባ ዝነበረት ናህና እውን ንድሕሪት ትምለስ። ኣብዚ ሕጂ እንታይ ክትዕመጽእ፣ ውጉኣትና ኣይተለዓሉን። ገና ውጉኣትና ኣብቲ ጎልጎል እዮም ዘለዉ፣ ስውኣትና እውን ኣብቲ ጎልጎል እዮም ዘለዉ። ሕጂ ውጹ ይብሉና። ቧ፣ ናበይ ገጽና ነንሳሕብ? እቲ ናይ የማን ጽቡቕ ስለ ዘየለሲ ከንሳሕቡ። ዋ፣ ደሓር ቀሺ ይመጻኒ። ምስ ጓል መሓሪ ኣብ ሓደ ከባቢ ስለ ዝነበሩ ተረዳዲኦም፣ ንሳቶም ወዲኦም መጹ ማለትሲ፣ ዋ፣ ኣብዚ ከመይ ጌርና ንስሓብ? ልክዕ ከምዚ ሕጂ 80 ምርጋጽ ናይ ታንክታት ዘጋጠመና ታንክታት ከኣ ኣለዋ። መጸን በላይ፣ ዋ፣ ሰሚዕካ እዛ ትእዛዝ? እወ። እንታይ ደኣ እሞ? ዋ፣ እንታይ ትብል ኣለኻ? ካብዚ ከመይ ጌርና ንስሓብ ኢለ። ሕጂ ክንጠፍእ ተኾይና፣ ውግኣትና ስውኣትናን ከኣ ኣለዉ ዘይተኣርዩ። ኣብቲ ጎልጎል ምስ ኮኑስ ሙሉእ መዓልቲ ክቆንዙ ዝውዕሉ ኣለዉ። ከመይ ጌርና ንስሓብ? ዋ፣ ንሕና እውን እሳ እታ መርገጺና ብለኒ። ቀሺ ናብ ጓል መሓሪ ክምለስ፣ ወዲ ማሳ ምልክት ነይርዋ። ቡምባ ብገለ መጺኡ ድፈና። ዋ፣ ሰዊኣ፣ ሰዊኣ እንዳበልና ጓል መሓሪ፣ ወዲ ማሳን ተረኣኸም ቁሩብ ትልኽ ተልኽ ኢሎም ናብ ህይወቶም ተመሊሶም ማለት እዩ። ሕጂ ክንወጽእ ኣይንኽእልን ኢና። ስለምንታይ ሕጂ ትወጽኡ ኣይትኽእሉን ኢኹም? ምኽንያቱ ሕጂ ካብ ክንዋጋእ ንኸፍሎ ክንወጽእ ንኸፍሎ ይኸፍእ። ገና ውግኣት ኣይተላዕሉን፣ ስውኣት ኣብ ዘለዎ እዮም ዘለዉ። ሕጂ እንታይ ይኹን ትብል፣ ብዝኾነ፣ ሃይወይን ወዲ ዓመን እዮም ነይሮም። ናይ ሃይወይ ርክብ እየ ዝዝክር። ምስ ሃይወይ ገለ ከምዚ ክትዓት ንኣቱ። ጭዓ ሕጂ እንታይ ጽቡቕ ነገር ነይሮ፣ ኩሉ ግዜ ገለ ክትዕ እንድሕር ኣትዩ ኣብ መንጎ እዩ ዝኣትወካ። ደሓር እንታይ ኢኹም ትብሉ ዘለኹም ብለና። እወ ከምዝን ከምዝን ኣጋጢሙ ኣሎ፣ ውግኣት ኣይተላዕሉን፣ ስውኣት ኣይተላዕሉን። ሕጂሲ ካብ ክንከላኸል ከነዝልቕ እንኸስሮ ነገር ይበዝሕ። ሕጂስ ንጽናሕ ገለ ንብል። ደሓር ጭዓ ይውስን። እንታይ ይብሎ ንሃይወይ? በቃ ይጽንሑ ይብሎ። ይጽንሑ ይብሎ። ሕጂ ብጸጋማይ ጎኒ ቦጦሎኒ ኣሱር እዩ ዘሎ፣ ጸገም የብሉን፣ ውጡሕ ተኣሲሩ ኣሎ። ብየማን ግን ቦጦሎኒ ሓደ ድሮ ተመሊሳ ስለ ዘላ ከፋት እዩ ዘሎ። ደሓር ጸላኢ ብግስ ይብል፣ ገለ ኣርቢጅታት ገለ ግጭብ ግጭብ ምስ ኣበልናዮ ደው ብል ኣብ ዘለዎ። ደሓር ብሰላምና ሽዑ ምሸት ስውኣትናን ገለመልና እናውጻእና ንወጽእ። ጸላኢ ሰለስተ ግዜ ፈተነ ገይርልና። ብታንክታቱን ሰቡን ገይርልና ፈቲልና ደው ኣቢልናዮ። ገጥ ምስ ኣበልናዮ ተረጋጊእና ንዓ። ሰዓት 6 ምስ ኮነ ውግኣትና፣ ስውኣትና ከምዚ ኢልና ተገዲምና ሓንቲ ብሓንቲ ተታሒዝና ናብዛ ማይ ዋልድ፣ እዛ እንዳ ደናግል ንምለስ። እንዳ ደናግል ሓዲርና ንጽባሒቱ ናብዛ ናኻውሕ ንኣቱ። ንጎ ትሕንንቕ ኣቢልና ዳርጋ ስግር ምስ በልና፣ እቲ ተወግአ ኣብኡ ኣሎ፣ እቲ ተሰወአ ኣብኡ ኣሎ፣ ከነልዕል ኣይከኣልናን። ምኽንያቱ እታ ንጎ ቀልጢፋ ውግሕ ኢላትና። ኪድ ምስ በልና እቲ ኲናት ኣይቀጸለን ከምቲ ዝድለ። ኣብ ውጥሕ ክሳብ ንናጽነት ንብገስ ኣነ ኣብኣ ነይረ። እታ ውጥሕ ተሃዱ ኣብኣ ኢና ነይርና። ሕጂ ካብቲ ጥይት ዝትኮሶ እቲ ሓንቲ ቡምባ እንድሕር ተተኩሳ ከውሒ ሃርምሽ ነቲ ከውሒ ዝርው ኢሉ ንኩሉ ሰብ እዩ ዝሃርመልካ። ኣብኡ ዘይተወግአ ሰብ ፍጡር ነይሩ ኢለ ክዛረብ ኣይክእልን ኣነ። እቶም ጠባብቕ ከማሲ ሰፈር ስኢኖም እዮም ነይሮም ሽዑ። ታንክታት ብቴንሽን፣ እዚ ሞርታራት ብዲግሪ። ናይ ብሓቂ እቲ ኣብኣ ዘላ ቤተክርስትያን ሲ ንሓንሳብ በዚ ትረም፣ ንሓንሳብ በዚ ትረም። እታ ናይ ማይ ዕዳጋ ኣይሰለጠትናን። ምኽንያቱ ቀዳይ ነገር ዘይሓሰብናዮ ምስ ቀጸልና፣ እቲ ሩባ ስለ ዝጸንሐ፣ እተን ታንክታት ናትና ማዕረ ማዕረ ክቅጽላ ኣይከኣላን። ምኽንያቱ ዓቢ ጋግ ጸኒሑ፣ ማይ ጸኒሑ ክሰግራ እውን ኣይክእላን እየን ነይረን። ናይ ዕዳጋ ከዓ ጎልጎል ስለ ዝኾነ፣ ብዘይ ታንክታት ዘእቱ ኣይኮነን። ጥራሕ ዘይኮነሲ፣ ጸላኢ መጥቃዕቲ ምስ ጀመርና፣ ድሮ ታንክታት ካበይ ካበይ ሰሓሒቡ ኣብቲ ጎልጎል ናይ ማይ ዕዳጋ ምስ ሓዘ፣ ንማይ ዕዳጋ ቅልቅል ክትብል ከለኻ ዘላ ክሳት ነተን ታንክታት ናትና ቀትሪ ከውርደን ኣይከኣለን። ምኽንያቱ ሓንቲ ክልተ ሃሪሙልና ማለት እዩ። ሽዑ መዓልቲ ጠጠው ስለ ዝበለት፣ ጸላኢ ሓይሉ ስለ ዝደረበ፣ ድሕሪኡ እተገብረ ፈተነ እኳ እንተነበረ ንጽብሒቱ ክሰልጥ ከም ዘይከኣለ ምስ ኣረጋገጽና ግን፣ ኣብኣ ጠጠው ኢልና ድፋዕና ሒዝና ክንጸንሕ ወሲንና። እዚ ከምዚ ኢሉ እንከሎ፣ ህዝባዊ ግንባር ሓርነት ኤርትራ መጥቃዕቲ ምስ ጀመረ፣ ስርዓት ኢትዮጵያ ደቀምሓረ ኣብ ኢድ ሻዕብያ ከይትወድቕ፣ ካብ ውሽጢ እቲ ግንባር ይኹን ካብ ካልኦት ግንባራት ንረዳት ብሃታ ሃታ ኣሃዱታት ናብ ግንባር ደቀምሓረ ከውሕዝ ወዓለ። ህዝባዊ ግንባር መጥቃዕቲ ምስ ጀመረ፣ ጸላኢ ካብ ውሽጢ እቲ ግንባር ይኹን ካብ ግንባር ወጻኢ ዝመጸ ረዳትን ዝኣተወሉ ቦታን። 16 ሰንጠቕ መካናይዝድ በርጌድ ካብ ማይ ዕዳጋ ናብ ድፋዕ ቱርኪ ዝነበረ፣ 29 መካናይዝድ በርጌድ ካብ ገደለ ናብ ድፋዕ ቱርኪ ዝነበረ፣ 19 ተራራ ክፍለ ጦር ካብ ዓዲ ገብሩ ናብ ደቀምሓረ፣ ሓደ 81 ሳልሳይ ልዩ ኮማንዶ በርጌድ ካብ ኮርባርያ ናብ ጎደይቲ፣ 1.81 ልዩ ኮማንዶ ብርጌድ ካብ ጊንዳዕ ናብ ደቀምሓረ፣ 21 ተራራ ክፍለ ጦር ክልተ ብርጌዳት ካብ ጉራዕ ናብ ሓሊቦ፣ 23 ክፍለ ጦር ካብ ጊንዳዕ ናብ ደቀምሓረ፣ 71 ብርጌድ ካብ ኩዶ ፈላሲ ናብ ሸሓ፣ ካልኣይ መካናይዝድ ክፍለ ጦር ካብ ጊንዳዕ ናብ ደቀምሓረ፣ 68 ብርጌድ ካብ ከረን ናብ ደቀምሓረ፣ 52 ታንከኛ ሻለቃ ካብ ዓተከሌዛን ናብ ደቀምሓረ፣ ካልኣይ ኣብዮታዊ ሰራዊት ተርብ ኮማንዶ ብርጌድ ካብ ኣስመራ ናብ ደቀምሓረ። ዕለት 6 ድሕሪ ቀትሪ እቲ በብመኣዝኑ ንግሆ ዝተበገሰ ኣሃዱታት ተኣሳሲሩ ነተን ብጸበብቲ ክሳዳት ናብ ማይ ዕዳጋን ጉራዕን ዝተቐልቀላ ታንክታትና ኣሰንዩ ኣብ ልዕሊ እቲ ኣብ ማይ ዕዳጋን ዓዲ ንፋስን ውጡሕን ዕግንግን ዝብል ዝነበረ ጸላኢ መጥቃዕቲ ፈነወ። ጸላኢ ብወገኑ ታንክታት ህዝባዊ ግንባር ጎላጉል ወሪደን ንኸይዝርግሓ ንክሳዳት ማይ ዕዳጋን ጉራዕን ታንክታትን ጸረ ታንክን ፋጎትን ሚሳይልን ዝጸዓና ተሽከርከርቲ ካልእ ከቢድ ብረትን ኣሰሊፉ ተኸላኸለ። ብርቱዕ ናይ ታንክ ብታንክ መሪር ግጥም ቀጺሉ። እተን ካብ ንግሆ 8:50 ጀሚረን ብዘይ ምቁራጽ ብጽምዲ ጽዑቕ ናይ ክላስተር ናፓልን ደብዳብ ክገብራ ዝወዓላ ነፈርቲ ኲናት እውን ተጸንበርኦም። መሬት ብትኪ ጸልሚታ ብሂምታ ቦምባታት እናተናወጸት፣ ይኹን እምበር ታንክታት ሓሊፈን ማይ ዕዳጋ ምስ ኣተዋ፣ ሰራዊትን ታንክታትን ጸላኢ ሕቑ ሂቡ ንሰሜን ገጹ ሃደመ። እቲ ናህና ብርጌድ 73 እዩ ብምሉኡ ኣብኡ ዓሪዱ። ኣብቲ መጥቃዕቲ ክንብገስ ከለና ዳርጋ 22 ታንኪ፣ ሓደ ሸሞንተ ዝኸውን ባትሪ ናይ መዳፍዕ 122፣ 76 እውን ነይርና፣ ቢኤም ረሻሽን እኹል ነይርና፣ ጸረ ታንኪ ከዓ ሓይሊ ሙሉእ ጸረ ታንኪ ነይርና ማለት እዩ። ስለዚ በዚ እቲ ዕጥቅናን ኣሰላልፋናን ነይሩ። ካብ የማን ስጋዕ ጸጋም በይንና ኢና ነይርናዮ። ኣብቲ መጀመርታ መጥቃዕቲ ናይ ንደቀምሓረ ኢልና ክንኣቱ ከለና ዳርጋ እቲ መጽናዕቲ ጌርናዮ እንዲና፣ ግን ሓደ ደይፈለጥናዮን መኻልፍ ዝጸንሓናን ግን ካብ ማይ ዕዳጋ ውጽእ ምስ በልካ ደሎ ዓዘቕቲ ንታንክታት ከሕልፈና ኣይከኣለን። ሸሞንተ ታንኪ ኢና ብማይ ዕዳጋ ኣሰሊፍና፣ ኣርባዕተ ብጉራዕ፣ ኣርባዕተ ብእንዳድቆ፣ እተን 22 ታንክታት ብኸምዚ ኢና ኣሰሊፍናየን ነይርና። እቲ ሓያል መጥቃዕቲ ወይ ከዓ እቲ ሓያል ውግእ ደጓነፈና ኣብ ማይ ዕዳጋ እዩ። ሕጂ ኣሰላልፋና እተን ክልተ ሓይሊ በዓል ስዉእ ይስሐቅ መዓሾን በዓል ማከን ዘሎ ጸጋማይ፣ ኣነን ወዲ ጉላይን ከዓ የማናይ ማለት እዩ። መጥቃዕትና ተዋሂብና። ብዝኾነ ንሕና እቲ ብየማን ዝነበረ ዝባን ሰራው በዓል እንዳደቆ ሸቶታትና ንሃርም። ብንዮ ናይ ማይ ሒጻ ናይ ሓሊቦ ዝነበረ ወንጢሶም ንኡ ምስ ከዱ ኣብ መወዳእታ እቲ ሩባ ናይ ማይ ዕዳጋ ከቢድ ዓዘቕቲ ስለ ዝነበሮ ንኡ ክሰግራ ቁሩብ ተደናጉየን። ሕጂ ጸላኢኡ ናይ ምድላው ናይ ጸረ ታንክን ናይ ነፈርትን ድውልንውነት ስለ ዝገበረ ነተን ታንክታትና ሽዑ ብፍላይ እታ ሓይሊ ናይ ወዲ መዓሾ ዝነበረት ብነፈርትን ብጸረ ታንክን ኣብቲ ናይ ማይ ዕዳጋ ተሰ ማለት እዩ። ኣብኡ ብዓቢኡ ስዉእ ይስሐቅ መዓሾ ማእከላት ሓይሊ ነበረ። በዓል ማራዶና፣ በዓል ሃጻፍ፣ በዓል ሳሜምቢ ካብኡ ትሳታት ነበሩ። ኣብኡ ስዉእና ማለት እዩ። ሕጂ ብዚአን ክንደይ ንረናና? ሕጂ ብዚ 22 ታንክታት። ሕጂ ኣነ ምስ ሓይለይ በየንያ ዘላ ብእንዳደቆ ብዝባን ሰራው ሓንቲ ንእሽተይ ቦታ ድሓዛኣ ነይረን። እሶም እቶም ሓይልታት ምስ በልወን ፈንጂ ኣሎ ኣብቲ መንጎ፣ ኣነ በተን ታንኪ ገረ ነቲ ፈንጂ ርግጽ ኣቢለ ከስግሮም ተባሂለ። ልክዕ ከምኣ ገረ ከዓ ይድንጉይን እሞ ብድኾነ ግን ንዝባን ሰራው ቀልቀል ማለት እዩ። ሕጂ ዝባን ሰራው ምስ ተቐልቀልኩ ትኽ ኢልካ በኣ ማይጨሎት ናይ ጉራዕ ውረድ እየ ዝበሃል ማለት እዩ። ራዮ ርኢኻያ ዲኻ? ወረ እያ፣ ርአ በል ገለ ይብሎ ሕጂ ንተኽለ ማለት እዩ፣ ንኣቺዶ። ሕራይ ገለ ኢልና እንዳበልና ከለና ሕጂ መርሓ በጠሎኒ ካልኣዩ ማለት እዩ፣ እዚ እስቲፋኖስ፣ እዚ ሙሉጌታ እስቲፋኖስ ይመጽእ እሞኒ። ሕጂ እሱ እንታይ ይብል፣ ናበይ ደሊኻ ብለኒ፣ በዚኣ ክወርድ ጽናሕ ኣርእየኒ ኢልኒ። ኣርኢ ምስ በሎ ፍጹም ኣይከውን ኢሉ ይኣብየ እሞ፣ ሕጂ ዋጭዋጭ ናይ ርክብ ኸውን፣ ደሓን ግደፎ ንሱ ሓደ ወይ ወዲ በየነ ወይ ዓንዶም ሓዲኦም ንጉራዕ በሃል ማለት እዩ። ሽዑ ኣነ ነዘን ታንኪ ገዲፈየን ትኽ ኢለ ኣብኡ ናይ ኣችዶ ረኽቦ፣ ብርጅዋ እውን ኣብኡ ኣሎ ብለኒ። ትኽ ኢለ ንማይ ሑፃ ብስያፍ ከምዚ ኢለ ምስ መፃኹ ብርጅዋ ፋዕፋዕ ኢሉ ርእሱ ተሃሪሙ በጭቃ ናይ መጨረሻ ደቂቕ ዓዕ እንዳበለ ኣርኪበሉ። ወዲ ገብሩ ዝበሃል ምልክት ናህና ነይሩ። ደሓር ምስ ተኽሊጥ ከይዱ ምስ እንዳ 52 መራሒ ኢሉ ነበረ እውን ልክዕ ምስኡ ወዲቑ። ነዚኦም ሕጂ ንዓይ ከይትቕልቀል ከይትቕልቀል ይብሉ ነቶም ኣውሳት። ዋ እሞ ክሰርሕ እንደ ወፅአ እንታይ ዳ ክገብር ኢለዮም። ግድን እየ ክቕልቀል እምበር ገለ ኢለዮም። ሕጂ እሶም ኦልሬዲ የለውም ሓበሬታ ክምኑ ንግባእ፣ ብርጅዋ እዩ መራሒ ቦጦሎኒ ናይ መድፍዕ። ዋላ ሓንቲ ነገር ካብኡ ክረክብ ኣይከኣልኩ ማለት እዩ። ከይዱ እዩ። ሕጂ ትኽ ኢለ ናበይ ደኣቱ ናብቲ ማይ ዕዳጋ ማለት። ሕጂ እጅጉ እሱ እውን ስውእ እዩ ተስፋ ልደት፣ ኣብ መጨረሻ ንዑ ከሰሞ ሕጂ ናብ ማይ ዕዳጋ ክትኣቱ መሰረቱ ድሒስ ሰብ እዩ ይብለኒ ማለት እዩ። ሕጂ ኣብዚ ኢና ሕጂ እቲ ፀገም ዝርከብ ማለት እዩ። ሕጂ ብላዕሊ ከዓ ግድን ሃልዋትን ክንፈልጥ ኣለና። ነዘን ታንኪ ማለት ሸሞንተ ታንኪ እየን ኣትየን ብኡ። ሓንቲ ካብ ፍጻሜ፣ ኣማኒኤል ዝብልዎ ስውእ እዩ። ስዩም ዑመር ሓሊባይ ንብሎ ከዓ መራሒ መስርዕ ነበረ እዩ። ከባቢ 300 ሜትሮ ኸውን ኣጋጣሚ እቲ ኣውቲስታ ሽዑ ዝመፀ ስለ ዝኾነ ካብቲ ናይ መጓዓዝያ ዘይምኩር ስለ ዝነበረ ነታ ማዕፆ ከይዓፅዋ ብጥይት ተሃርሞ። ሕጂ እንዳኣተዉ ከለዉ 300 400 ሜትሮ ኸውን ቁልቁል ስለ ዝነበረ ተኺላ ኣብቲ ፀላኢ ዘለዎ ትኣቱ። ሕጂ እቶም መድፋዕጂ ሓደ ወዲ እምባየ ዝብሎ ሓደ ሓመድ ዓሊ ዝብሎ ነይሩ። ሕጂ እቲ መራሒ መስርዖም ሰዊኡ እቲ ዝብለካ ከዓ ምስ ሃረመ ኣብኣ ከላ ብደይ እሱ ዝተሰዊኡ ከሎ ኣሽራረ ረጊፅዎ ስለ ዝነበረ ተኺላ ምስ ኣተወት ፀላኢ ብቡምባ ኢዱ ካልእን ሓዊ ገብራ ማለት እዩ። ሕጂ እቶም መድፋዕጂ ኣብ ውሽጢ ስለ ዝነበሩ ኣይተዳህሉን። 360 እንዳገበሩ ብግሬነፍ ገሮም ምቕራብ ከሊኦም። ብድሕሪኡ፣ ሓደ ርብዒ ሰዓት ካልእ ምስ ኮነ ሓይልታት ናይ 16 ነይረን፣ የማን ጸጋም ከዓ ናይ በዓል ጥብሲ ታንክታት ነይረን። ኣትየን እታ ታንክና ካብቲ ምምራኽ ድሒና ማለት እዩ። ሕጂ ኣብኡ ምስ በጻሕና ኣብቲ እዛ ህሞት እዚኣ ግን ኣነ፣ እቶም ውጉኣትን እተን ታንክታትን ተሃሪመን ጸንሓን ማለት እዩ። ናይ ወዲ ቁማርጂ፣ ነተን ታንካ ሃሪማ መድፋዕ ተቆሪጹ፣ ንሶም ኣሚነ ተስፋ ማርያም ወዲ ቁማርጂ ማለት እዩ ዝሓዛ እታ መድፋዕ ተቆሪጹ ኣብቲ ማእኸል ጸላኢ ዋላ ሽዑ እውን ክንረኽባ ኣይከኣልናን። ናይ ሃጻፍ ድሓዛ እሱ ተሃሪሙ፣ ካብ መዓንጡ ተቆሪጹ ማለት እዩ። ኣስፋሃ ማለት እዩ ሃጻፍ። ናይ ሞረዳና እንታይ እዩ ክብል ምስ መጸ ንሱ እውን እታ ታንክኡ ከላ ስታይላ ደው ኢላ ተሃሪማ ንሱ እውን ኣብኡ ተሰዊኡ። ፂንጎ ተሃሪሙ፣ ሃይለ መብራህቱ ተሃሪሙ፣ ወዲ መዓሾ ተሰዊኡ፣ ሙሉጌታ ዝበሃል ተሰዊኡ፣ ክልተ ናይ ሃንደሳ ኣብኡ ተሰዊኦም። ሕጂ ከምዚ እዮም ዝጸንሑኒ ማለት። ሕጂ ተስፋ ኣለም ተጥሊለ፣ ገለ ኣባላት ነሮም ሕጂ ድሓዞም ንሱ ብድሕሪት ነሩ መጺኡ። ሕጂ እሞ እንታይ ደኣ ንግበርና ፈትሽና እተን ክልተ ታንኪ ሞተረ ተሲእልና ማለት እዩ ክነውፅአን ኣለና ኢልና ኢና ንኸይድ ማለት እዩ። ሕጂ ነዘን ታንኪ እዚአን ኣነ ሓሙሽተ ስዋኣት ኣብቲ ድሕሪት ዘሎ ናይ ስታይ ፅዒነ ንድሕሪት እየ ደብሎም ማለት እዩ። ሕጂ ንሰን ዘን ክልተ ታንኪ እዚአን እታ ናይ ወዲ ቁማርጂ ዳርጋ ነዲዳ እያ፣ ግን ድሓር ቅያር ተጠቂምና ኣላ። እታ ወዲ መዓሾ ሒዝዋ ነሩ፣ ሙሉጌታ ሒዝዋ ነሩ፣ ጠቕላላ ነዲዳ እያ። ናይ ወዲ ሻለቃ፣ ዮናስ ዝበሃል ኣውቲስታ እሱ እውን ሕጂ ስውእ እዩ። ሰመረ ሻጣ መራሕ መስርዕ ስውእ እዩ። ንሳ እውን ብርእሳ ዝተኸፍተት ምኽንያቱ ከምዚ ኢለን ምስ ተቐልቀላ ንማይ ዕዳጋ ንሳተን ሕጂ ብታሕቲ ኮይነን እየን ሃርመአን ዘለዋ ማለት እዩ። ንሳ ተሃሪማ እያ፣ ሓንቲ ጸዲፋ እያ። ድሕሪት ክትከይድ ኣንጎሎ ኣላ ኣብታ ናይ ማይ ዕዳጋ ትኽ ኢላ ንታሕቲ ወሪዳ። ሓንቲ ነፋሪት ሃሪማታ፣ ሓንቲ ስሉስ ኩርናዕ ተገልቢጥዋ፣ ሓንቲ ኸኣ ናብ ኣምሓራ፣ ዳኣተወት እሞኒ ኣብ መጨረሽታ እዚ ቡምባ ኢድ ክትክት ውዒለና ኣብ መጨረሽታ እቶም መራሒ መስርዕን እቲ ሓደን፣ መላኣይ ዝነበረ ጥራሕ ተሪፎም፣ እቲ ኣውቲስታን እቲ መራሒ መስርዕን ግን ተሰዊኦም። ሕጂ እዚኦም እንክሊናቶ ከምዚ ኢላ ምስ ከደታ ታንኪ ኣብ መጨረሻ ከይዳ ከይዳ ጠው መለ። ሕጂ መድፍዕ ክጥውየሎም ኣይክእልን እየ። ንሳቶም ግን እተን ኣምሓራ ቡምባ ኢድ ሃርማ፣ እሶም ከኣ ስኢሎም ቡምባ ይትኩሱ። ኣብ መጨረሻ እዛ ታንኪ እዚኣ ልክዕ ቁራዓት ነዛ ቴሌቪዥን ትመስል። ደይተተኮሰ ቡምባ ኢድ እውን ኣብ ዝባን ኣሎ ማለት። ሕጂ እዛ ታንኪ እዚኣ እቲ ወዲ እምባየ፣ ሕጂ ስንኩል እዩ ኣሎ ከባቢ በረንቱ። እቲ መሓመድ ኣበይ ከም ዘሎ ይፈልጠን፣ እቶም ክልተ ግን ስውኣት እዮም። ሕጂ በዓል ማከ ከይዶም ኣውፂኦማ። ሕጂ ኣነ እታ ታንኪ እያ ንዓኣ ሓላፍነት ተሰኪመ ከውፅእ ምስ ከድኩ እያ ትፀንሓኒ ማለት እዩ። ሕጂ ንሕና ነዚኦም ነቶም ሙሉኦም ስውኣት ቀቢርና ነተን ክልተ ታንኪ ድወፃልና፣ ነታ ሓንቲ ኣነ ነታ ሓንቲ ተስፋ ኣለም ከይድና ኣውፂና። ሕጂ እቲ ዝገርመካ ነገር ቢንቶ ኣላ ካብ ፎርቶ ንምብራቕ ደብል ኣብቲ ናይ ማይ ሑፃ። ሕጂ ኣብዛ ነታ ቢንቶ ኣነ ብኣ ነታ ታንኪ ንጋራጅ ክረክቦም ኢለስ በታ ቢንቶ ከይተኩስ ንየማን ክልተ ግዜ ሒዛሃኒ ትወርድ። ምክንያቱ ዘይቲ ተሃሪማ ስለ ነበረት፣ ማርሻ ስለ ደየብል ተኣብየኒ እሞ ኣብ መጨረሻ ክደንዋ ጥራሕ እቶም ጋራጅ መፂኦም ኣብሎ ኢለ። ኣብ መጨረሻ እታ ቢንቶስ ንፅባሒት ፈሪሳ። ልዕሊ 20 ዝኾኑ እዚ ውግኣት ከዓ ኣብ ትሕቲኣ ነይራ። ነታ ክድይባ ዝሓሰብኩ ማለት እዩ። ኣጋጣሚ ግን እታ ፍሬኖ ስለ ዝኣበየኒ እቲ ማርሻ ናብቲ የማናይ ኣፅድፍ ኣቢለ ጥራሕ ኣብኡ ክደንዋ ገለ ኢልና ኣረኪብናዮም። ሕጂ እዚአን ታንኪ እዚአን ኣብ መጨረሻ ካብተን 22 እተን 13፣ እተን ሰለስተ ፍፁም ዝነደዳ እየን። እታ ሓንቲ ቅያር ተጠቐምናለን እየን። ሕጂ እታ ሓይሊ ተዳኺማ ከም እንደገና ሰለስተ ታንኪ ሒዝካ እቶ ክበሃል ወዲ በየነ፣ እዘን ኣብቲ ናይ ውጡሕ ናይ ማይ ዕዳጋ ተሃሪመን ዘለዋ ክልተ ታንኪ ማለት እዩ። ንፅባሒቱ ማለት እዩ። እተን ክልተ ኣብኣ ተቓፂለን፣ እታ ሓንቲ ከይተሃርመት ንቦታኣ ትምለስ ማለት እዩ። ክልተ ናይ ሃንደሳ ስሞም ዘይፈለጥናዮም ኣብኡ ኣብተን ታንኪ ንፈንጂ ክሕግዙ ኢሎም ኣብኡ ተሰውኡ። ሕጂ 14 ክሳብ ስዒድ ሳልሕ ዝበሃል ኣባለይ ማለት እዩ፣ እዚኦም ተሰዊኦም ማለት እዩ። ሕጂ መጨረሻ ነዚኦም ቀቢርና ምስ ወዳእና፣ ሕጂ ወዲ በየነ ናተይ ክልተ ታንኪ ናቱ ሰለስተ ታንኪ ሒዙ ካብ ዝባን ሰራው ኪድ ሓዲሩ ከባቢ ፍርቂ ለይቲ መፂእኒ ማለት እዩ። ኣነ ግን ንዓይ ዝተዋህበኒ ሓንቲ ታንኪ እንዳልቆ ኣቐልቂልካ በዚኣ ትፀንሕ እዛ ወዲ ገብረ ዝሓዛ ታንኪ፣ እስኻ ግን እዘን ሰለስተ ታንኪ ሒዝካ ብፅርግያ ኢኻ ትኣቱ። ናእፈልባ ገይረስ ንደቀምሓረ ማለት እዩ። ሽዑ ስለ ዝመፃና ንሕና ጋይሽ ኮይንና በዚኣ ፀኒሕኩም ንስኹም ብፅርግያ በዚኣ ትኣትዉ፣ እዚአን ከዓ እዚ ተዋሂቦን። ሕጂ እቲ መደብ ዓንዶም ውረድ ተባሂሉ ዓንዶም ጎይ ይኸይድ ማለት እዩ። እዚኦም ስዋኣትን ወጋእትን ኣላልዮም ታንክታት ምሸት ከዓነ ኣርክብ ተባሂሉ ከዓነ ከዓ ይመፅእ ማለት እዩ። ወዲ ገብረ ሕጂ ይተርፍ እዩ ዘሎ ምስተን ታንክታትና ኣብኡ ተሪፉ ኣሎ። ገለ ክፋል እየ ኣነ ሒዘ ናብኡ ዝኸይድ ዘለኹ። ንፅብሒታ ሕጂ እዚ ዕለት 6 እዩ ዝኾን ዘሎ፣ ንፅብሒታ ዕለት 7 ክንቅፅሎ ኢና በሃል። ዋላ ንሕና እውን ከም ርእይቶ፣ ዋ፣ ብኸመይ እሞ ኣብዚ እዚአን ከማን ከምዚ ኣጋጢመንስ ብኸመይ ሕጂ ፀገም ኣየምፅእ እንዶ ዝብል ርእይቶታት ነይሩ። ኖ፣ ብላዕሊ ክንቅፅሎ ኢና ስለ ዝተባሃለ፣ ብዝኾነ ግን ከይድና፣ ዓንዶም ብየማነይ ገይሩ ንውጡሕ ከምዚ ኢሉ፣ ኣነ ከዓ በታ ደረት ፅርግያ መዛዛ ሓዳስ ማይ ዕዳጋ ጌርና ፅርግያ ኢና ንኸይድ ዘለና። ለመም እንዳልና እንዳኸድና ቀልጢፈን እየን እንዳሃርማ ናብቲ ጎልጎል። ልኡል ዝሓዛ ኣውቲስታ፣ መድብ መራሕ መስርዓ ከዓ እዚ ካርሌት ዝሓዛ፣ ንሕና ሕጂ ንህረም፣ ድሓር መልሻ ከዓ እዛ ናይ ዓንዶም ከዓ ትህረም። እዚአን ክልቲአን ምስ ተሃርማ ዘሊልና ኢና ንወፅእ። ሽሾ ዝኾነ ዝናብ እዩ ዝዘንበና ነይሩ። ብሬናት በሎ ዋላ ኩሉ ግን ገርመካ ዋላ ሓንቲ ኣይተሃረምናን። ኩላትና ንማይ ሕፃ ንመፅእ ማለት እዩ። ማይ ሕፃ ተኣኻኺብና። ሕጂ መጀመርያ ናይ ወዲ በየነ ትህረም። ሕጂ ናይ ወዲ በየነ ተሃሪማ ኣላ። ንየማንካ ናብ እንዳ ኣሜሪካ ደብል ክብሎ፣ ሕጂ እታ ኣብ ፅርግያ ዘላ ማለት እዩ፣ እቲ 55 ታንኪ ትህረም ማለት እዩ። እዛ ናተይ ከዓ ማለት እዩ። ሕጂ ፈቲና ማቸን ፈትና ፈትና ኢልና ክሳዕ ኣርባዕተ ቡምባ ዝበፅሕ ተፀቢና፣ ኣብ መጨረሽታ ካብዚ ኢና ሕጂ ጉዕዞ ንጅምር ማለት። ሕጂ እቲ ጎልጎል ምስ ኣተኻ ካብኡ ንማይ ሕፃ ክትምለስ ዘሎ መዚ ኩሉ ፅዋር እንዳተኮሰልካ፣ ሕጂ ሽዑ እንታይ ኢና ኢልና ሰብ ኣብ ደይ መዓልቲ ይመውት እዩ ዝብል ዘረባ ሽዑ ኢና ገለልና። ምክንያቱስ ነፋሪት ድርቢ፣ ብሬን ድርቢ፣ ሞርታር ድርቢ፣ መድፍዕ ድርቢ፣ ኩሉ እዩ መድፍዕ እንዳተደርበየ ከሎስ ወዲ በየነ ሓምሻይ ርእሱ፣ ኣነ ሳልሳይ ርእሰ መሰስ ኢልና ካብኡ ወፂና ማለት እዩ። ኣብኡ ብዙሓት ሰባት ከፊልና ኢና። ከም ኣብነት በዓል ሃፃፍ ዝበሃሉ፣ በዓል ማራዶና ዝበሃሉ ኣባላትና፣ እዘን ሕጂ ኣብ ማይ ዕዳጋ ጠጠው ኢለን ዘለዋ ታንክታትና ንሳቶም እዮም ስዋኣትና። ድሓር እውን ኣብዚ ከባቢ ኣብ መንጎ ድሕሪ ኣፈለባ እውን ከምኡ ቀፃሊ ምርብራብ እዩ ነይሩ። እቲ ኣሃዱ ምስተን ኣብኡ ዝነበራ ኣሃዱታት ፅቡቕ ዝምድና ስለ ዝነበሮ ግን እቲ ኣሃዱታት ክልተ ግዜ ፈተነታት ኣካይዱ ንደቀምሓረ ክንኣቱ ኣይተኻእለን። ምኽንያቱ ጸላኢ እሳ ንደቀምሓረ እንድሕር ተታሒዛ ጠጠው ክብል ስለ ዘይክእል፣ እቲ ናይ ጊንዳዕ ግንባር እውን ክፈርሶ ስለ ዝኽእል፣ ኣብኡ ከቢድ ምርብራብ እዩ ተገይሩ። እቲ ኣሃዱታትና እውን ጽቡቕ ተኣሽሙ ነይርዎ። ክልተ ግዜ ፈተነ ተጋይዱ፣ ከምቲ ዝድለ ኣይተዓወትናሉ። ኣብቲ ናይ ማይ ዕዳጋ ኣብቲ ድለ ሰዓት ኣብቲ ድለ ቦታ ክንበጽሕ ደይምኽኣልና ግን እቲ ኣብ ታንክታት መሕለፊ ስለ ዝሰኣና፣ እቶም ኣጋር እውን ከምቲ ዝድለ ሓገዝ ስለ ዘይረኸቡ፣ ኣብቲ ዝድለ ቦታን ከምቲ ዝድለ ክንዕወተሉን ኣይከኣልናን፣ እቲ ናይ መጀመርታ መጥቃዕቲ ማለት እዩ። ኣብዚ መጥቃዕቲ እዚ ዳርጋ 16 ስዉኣት ነይሮምና፣ 23 ዝኾኑ ከዓ ውጉኣት ነይሮምና ኣብቲ ብርጌድና ማለት እዩ። ካብቶም ስዉኣት ሓደ ማእኸልነት ወዘሎኒ፣ ብርሃነ ብርጅዋ ንብሎ ነይሩ። ሰለስተ ማእኸልነት ሓይሊ፣ ኣርባዕተ ኣውቲስት ዝኾኑ፣ ኣርባዕተ፣ ሰለስተ መድፍዓጂ፣ ሓሙሽተ ተራ፣ ሓደ ሓኪም ከዓ። እዚኦም እቶም 16 ስዉኣትና እዮም። ዓይነት ታንኪ T55፣ T54 እየን ማለት እዩ። መበገሲ 22 ዝነደዳ ሰለስተ እየን፣ ዝተሃርማ ሽዱሽተ እየን፣ ዝተበላሸዋ ሓንቲ እያ፣ ዝጸደፈት ሓንቲ እያ። ጥዑያት 11፣ ጠቕላላ ድምር 22።